በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር ዘፍቅረኩም ናይ እግዚአብሔር ቤተሰብ ናይ አዴና ናይ ቅድስት ድንግል ማርያም ናይ ሓደራ ደቃ ዝኾንኩም ኩልኩም በብዘለኹሞ ስፍራን ቦታን ግዜን ብናይ እግዚአብሔር አምላኽና ቅዱስ ሰላምታ ከመይ ውዕልኩም ከመይ ኣለኹም ከመይ ጸኒሕኩም አሜን። ቅዱስ እግዚአብሔር አምላኽና ባና በፍጥረታቱ አንደበት ዝኸበረን ዝተመስገነን ይኹን። ናይ ብሓቂ ብእውነት ኩልና ንእግዚአብሔር አምላኽና ነመስግን። ኩልና በብዘለናዮ ንእግዚአብሔር አምላኽና ካብ ልብና ኣይንፍለዮ። እቲ ኩሉ ዝገብረልና ዘሎ ስለቲ ኩሉ ነገር ንእግዚአብሔር አምላኽና በቲ ዝከኣለና ናይ አንደበትና ምስጋና ክንህቦ ዝግባእ እሞ ቅዱስ እግዚአብሔር አምላኽና ይመስገን። ክንኣቱ ክንወፅእ ኣብ ኩሉ ህይወትና ንእግዚአብሔር አምላኽና ነመስግን። ምክንያቱ ንሱ ሰናይ ዝኾነ አምላኽና ብብዝሒ ሓጢአትናን ኣበሳናን ከይተመልከተ ንሱ ግን ምሕረቱን ረድኤቱን እንዳብዝሐ ኩሉ ግዜ ዝሕልወና ዘሎ ቅዱስ እግዚአብሔር አምላኽና ክብሩ ንዘላለም ዝተመስገነ ይኹን። ሎማዓንቲ ድማ ከም ተለምደ እንታይ ሒዘልኩም መፅአ ናይ ብሓቂ ዝገርም እዩ። እዞም ፕሮቴስታንቲ ኣሕዋትና ስኒ ኣነ ፕሮቴስታንቲ እየ ክብሉ ከለዎ ትርጉሙ ናይቲ ፕሮቴስታንት እኳ ዘይፈልጡ ፕሮቴስት ማለት ተቃውሞ ማለት እዩ። ህይወቶም ኣብ ተቃውሞ እናሃለወ ንሳቶም ግን ንሕና ኣመንቲ ኢና እናበሉ ንነብሶም እንዳዳነገሩ ዝነብሩ ነገር ግን ቅዱስ እግዚአብሔር አምላኽና ድማ ልብን ኮላሊትን ዝምርምር እንታይ ኢልዎ ኣብ ትንቢተ ኤርምያስ እንታይ ዝብል ሃይለ ቃል ኣሎ? ልቢ ሰብ ሕሱም ክፍወስ ዘይከኣል ሕሱም እዩ ኢሉ ገሊፅዎ ኣሎ። ናይ ብሓቂ እዚኣቶም ድማ ንሓደ ግዜ ምስሓቱ ግንከ ናብታ ቀንዕቲ ሃይማኖት ክምለሱ ዘይደልዩ ወገናት ኣለውና እሞኒ በብዘለናዮ ንሕና ናይ ኦርቶዶክስ ተዋህዶ ሃይማኖት ተኸተልቲ ድማኒ ክንሕግዞም ይግባአና። ብሓቂ ብእውነት ንሳቶም ንህይወቶም እንዳዓበዩ ንስድሮኦም እንዳፈረዱስኒ ንህይወቶም እንዳዓበዩ ናብ መንግስተ ሰማያት ከኣትው ማለት ዘበት ኣይከውን እዩ። ምክንያቱ ቅዱስ መፅሓፍና እንታይ ዝብለና? ብኦሪት ዝተዛረበ ከምኡ ድማኒ ኣብ ሓድሽ ዝተመስከረ ኦሪት ዘፀአት ምዕራፍ 20 ቁፅሪ 12 ዘሎ ኣክብር ኣባከ ወእመከ ከመ ኢይንሁ መዋእልከ በውስተ ምድሪ ይብል። ኣብ ምድሪ ዕድሜኻ ፅቡቕ ምንቲ ክኾነልካ ዕድሜኻ ምንቲ ክነውሕ ኣቦኻን ኣዴኻን ኣኽብር። ንሳቶም ግን ዝብልዎ ብእውነት እግዚአብሔር አምላኽ ምሕረት ተውርደሎም ኣቦናን ኣዴና ናብ ፀላም ኣለዉ እንዳበሉ እዮም ናብ ፀላም ዝኣትዉ። ንስድሮም ፈሪዶም ስን ንሳቶም ህይወት ክረኽቡ ንስድሮም ፈሪዶም ስን ንሳቶም ምስ ጎይታ ክነብሩ ይደልዩ። እዚ ግን ክኸውን ኣይክእልን። ምክንያቱ ቅዱስ እግዚአብሔር አምላኽና ነቶም መጀመርያ ንዓና ብህይወትና كعبينا معنطم وسيوم كعبينا مسعبنا دماني ناوو ناو እግዚአብሔር አምላኽና بأمنت كوسكيسوم كركبنا ذهبنا زمدبنا قدوس እግዚአብሔር አምላኽና አቦታትና እዮም። እስኪ ህጂ ኣብዚ አላ ሕፅር ዝበለት ቪድዮ ኻ አጋጣሚ ዝረኸብኩዋ ሞናባ ንኺድ ብድሕሪኡ ንዓኣቶም ተመልክት እያ ማለት እዩ። ንፕሮቴስታንት ተመልክት እያ። بدحريو كن ملسينا اندغانا امارኛ ስለዝኾነ ነቶም አማርኛ ዘይትሰምዑን ተርጉሜ ክነግሮኩም ብዝተኻለ መጠን ሮቢዬ መናፍቃን በመጽሐፍ ቅዱስ ውስጥ ያለ ቃል ግን መናገርም መጥቀስ ነው። ከማን ጋር ሮቢዬ መናፍቃን በመጽሐፍ ቅዱስ ውስጥ ያለ ቃል ግን መናገርም መጥቀስ የሚፈሩት ቃል ብዙ ነው።
يغرتا ይሰፍራል ያድናቸው ማር ይላል ከማን ጋር ነው ከሩብሰን ጋር ሩብዬ መናፍቃን በመጽሐፍ ቅዱስ ውስጥ ያለ ቃል ግን መናገርም መጥቀስ የሚፈሩት ቃል ብዙ ነው አንዱ ነገር የእግዚአብሔር መልአክ በሚፈሩት ሰዎች ዙሪያ ይሰፍራል ያድናቸው ማር ይላል በመዝሙረ ዳዊት ምዕራፍ 34 ቁጥር 7 ይሄን ቃል ይፈሩታል ይሽሩታል መስከናለሁ እንታይ ልዩ ዝሓተ ዘሎ መጀመርያ ክርዳእና ተረዲና ድማ እንዳሰማዕናዮ ጽቡቕ ገርና እንዳሰማዕናዮ ንሕና ድማ ነቲ ቃሉ ክንጥቀመሉ ምእንቲ እንዳሰማዕናዮ ክንከይድ ንኹላቶም ቀዲሙ ኣሽማቶም ሓቶሞ ምስመን ኣለኹ ብሎም ኣሽማቶም ድማ ይነግርዎ ሽዑ መናፍቃን ካብ ዝጸልዎ ቃላትን ካብ መጽሓፍ ቅዱስካ ከንብብዎ ዘይደልዩ ቃላትን ጥቀስ ይብል ናይ ብሓቂ ብእውነት ገለገለ ድማኒ ኣብ ኢትዮጵያ ዘለው ምእመናን ኣዝዮም ብሃይማኖቶም ጥንኩራት መጽሓፍ ቅዱስ ዘንብቡ ንቑሓት እሞኒ እቶም ዝረኽቦም ኩሎም ነናቶም ርእይቶ እዮም ዝህብዎ ዘለው ስለዚ ሕጂ ንቐጽል ስጋዕ መወዳታ ከማን ጋር ነኝ ከአቢኒ ጋር አቢኒ መናፍቃን በመጽሐፍ ቅዱስ ውስጥ ያለ ቃል መናገርም መጥቀስም የሚፈሩት ቃል በጣም ብዙ ነው አንዱን እንበልዋ እሺ ያዕቆብ መልእክት ምዕራፍ 2 ቁጥር 26 ላይ የሚገኝ ቃል ነው ከነፍስ የተለየ ስጋ የሞተ እንደሆነ እንዲሁ ደግሞ ይላል ከስራ የተለየ እምነት የሞተ ነው ይላል ያዕቆብ መልእክትም አባታቸው ሙተር ገለባ ይላል ገለባ ይላል አመሰግናለሁ በጣም ብዙ ነው ከማን ጋር ነኝ ዲያቆን ስራፊሊ መናፍቃን በመጽሐፍ ቅዱስ ውስጥ ያለ ቃል ሊናገሩትም ሊጠቅሱም ይፈሩት ቃል አረ በጣም የሚጠሉት ወይ ደግሞ ሊጠቅሱት የማይፈልጉት አንድ ቃል አለና የማቴዎስ ወንጌል ምዕራፍ 10 ከቁጥር 40 ላይ አንተን የሚቀበል እኔን ይቀበላል እኔን የሚቀበል ደግሞ የላከኝን ይቀበላል ይላል ነብይም በነብይ ስም የሚቀበል ደግሞ የነብዩ ዋጋ ይወስዳል ጻድቅንም ደግሞ በጻድቅ ስም የሚቀበል የጻድቅን ዋጋ ይወስዳል ይልና እዚህ ጋር ምን ይላል መሰለ መጨረሻው ላይ በእነዚህ ከታናናሾቹ ቀዝቃዛ ውሃን እንኳን የሚያጠጣ ዋጋ ይጠፋበታል ይላል በጣም ይሄንን መናገር አይደለም መስማት ነው ይፈልጋል ሰላም ነው ከማን ጋር ነኝ ከጊዲዮ መናፍቃን በመጽሐፍ ቅዱስ ውስጥ ያለ ቃል ነገር ግን ሊጠቅሱት የማይፈልጉት ቃል ብዙ አለ በጣም ብዙ አለ የጻድቅ ሰው ጸሎት ኃይልን ያደርጋል ፀሐይን ያቆማል ሞትን ያስነሳል ከጠላት ዲያብሎስ ነፍሳትን ይነጥቃል ባዶን ማድጋ በዘይት ይምላል ብሓቂ እንታይ ክንቅጽል ኢና ኣብ ስጋዕ እዚኣ ግን ዝጠቐስወን እቲ ሓደ መዝሙረ ዳዊት መዝሙር 34 ካብ ቁፅሪ 7 ዘሎ ሃይለ ቃል እዩ ነጊሩ ይተዓየን መልአከ እግዚአብሔር ኣውዶሙ ለእለ ይፈርህዎ ወያድህኖሙ ዝብል ሃይለ ቃል እዩ ንሕና ናይ እግዚአብሔር መልእኽተኛ ኢና ስለ ዝብሉ በቱ ዝሓዝዎ ናይ ጉረኛ ዝኾነ ቃላት መላእኽቲ ኢና ስለ ዝብሉ ንመላእኽቲ ናቶም ሞያ የጥፉ ምክንያቱ እቲ ቃል እንታይ ዝብል መልአኽ እግዚአብሔር ድማኒ ኣብ ዙርያ እቶም ዝፈርህዎ ይሰፍር እሞ የናግፎም ከዓ ብርግፅ ናይ ብሓቂ ኣብ ቅድመኹምን በተለይ ድማኒ እቶም ኣብ እምነቶም ዘይውከሉ ወይ ድማኒ መጽሓፍ ቅዱስ ዘየንብቡ ንእምነቶም ከዓ ጥልቂ ፍልጠት ዘይብሎም ኣብኣቶም ኣብ ርእሶም ዕንክሊል ዝብሉ ቃላት እዚ ቃላት እዚ እንዳሸፈን እዮም ካልእ እውን ዝጠቐሶ ኣብ መልእክተ ያዕቆብ ምዕራፍ 2 ቁፅሪ 26 ዘሎ ሃይለ ቃል እምነት ብዘይ ግብሪ ግብሪ ድማ ብዘይ እምነት ምውት እያ ዝብል እዩ ተመልከቱ እሳቶም ግን እምነት ደኣ እምበር ግብሪ ኣየድልን እዩ ዝብሉ እዮም ናይ ብሓቂ ዝገርም ካልእ ድማ ኣብ
اتحدد ما أب وانجيل ماتيوس معرف 10 قصري 4 زول يتقيسو طعمي يزقر نصادق زقبل نصادق بسم صادق ننبي خا بسم النبي زقبل نعاي يقبل نعاي زقبل ما نتزلا أخني يقبل بحق يبلوكم الله بسم ود مزمور نيش تبرتقو ما يقوا زست واقو عيس النيو زبل دماني نساتهم كا عمتها بلوم نزي أيقبلوني انتاي داني نتم قويتا تقبلنا بسم آبن ولدن منفس قدسن زتتأمغنا قويتا تقبلوا يقولنا حفر كيبلو تملكزو إذ غمزي عينة منفس أنا نسخ من دما نهايمانتنا بزقباء فليتنا إنا كرتعو نخيل نغسل በነገራችን ላይ ይህ ቃል መጽሐፍ ቅዱስ ላይ አለ። ያዕቆብ መልእክት ምዕራፍ 5 ቁጥር 16 ዝማሬ መልእክት ሰማል። አሜን አመሰግናለሁ። እዚህ ድማኒ አብ ያዕቆብ መልእክት ምዕራፍ 5 ቁጥሪ 16 ዘሎ ኃይለ ቃል ናይ ጻድቅ ጸሎት ኃይሊ ይገብር እዩ ፀሐይ ይቆም እናበለ ይዛረብ ዝናብ ድማ ይኽልክል زيدمان نبي إلياس كنجر كله نبي إلياس ثلاث عامات شدش تورحن ذاكل بتجابير عملاق زرخوبة صقا نسمايات كي ترفع لوجيمو خمس نبرة زقلتيو صحاي زقمو صاد كان يروم بعل نقصيا سخي ترفع أبغوباون زتبعلو غوبو نحنا تواجينا نزوم حمشت نجسات تواجينا خسان ود صحاي أبزل خيوط أطوبلي كم زبلا موني እግዚአብሔር አምላኽ ድማኒ ነቲ ጸሎት ሰሚዑኻ ነታ ፀሐይ ናይ ሓደ መዓልቲ ዝኣክል ጠጠው ከም ዘበላ ተመልከቱ ነዚይን መናፍቃን ክሰምዑ ከምብዎ ዘይኮነ ክጥቀምሉ ዘይኮነ ከሰምዑዎ እውን ኣይደልዩን እዮም ናይ ብሓቂ ንቐፅል ጉልዲ መናፍቃን በመጽሐፍ ቅዱስ ውስጥ ያለ ቃል ግን ሊናገሩት የሚፈሩት ቃል ንገረኝ። በመጽሐፍ ቅዱስ አንድ ምዕራፍ ብቻ ያለው ክፍል አለ። ይሁዳ መልእክት እሺ ቁጥር 3 ላይ ለቅዱሳን ፈጽሞ አንድ ጊዜ ስለተሰጠች ሃይማኖት ትጋደሉ ዘንድ የመከርኳችሁ ጽፈላችሁ ዘንድ ግድ ሆነብኝ ይላል። እቺ አይሞክራም አንከር ማለት ነው። በጣም እዚ ድማኒ ዝተቀሳ ኣብ ይሁዳ መልእክቲ معرف حدا حنت معرف يا زلاتو قصر سلسته زلا بتا حانسا نقدسان زتوهبت امنت باخ تقادلو كصحف لكم ناي قد غنني يبل تملكتو ساتهم جن نقدسان زبل قال كمان كسمع ايدلينيم نحنا اينا قدسان امباسادرنا يا املاخ نحنا اينا يبلو بأونت معال طواب الدراشم كيدم اندا تزوجو سمين تخو حمدون دواعالو نحنا فوستينا نحنا نعمل مسجنتينا نحنا امنتينا نحنا قويتا استقبلنا اينا يولو بزي كتالولنا ايقبان وقناتي كتالولنا ايقبان بتحسن نحوارون زتوهابت نقدسان امنت باعن ختقادلو كصحف لكم ناي قد غنني يبل ابي يهودا معرف حنتي ازلا معرف حدا قصر ثلاثه مالتي حدا معرفي نغيد كمان قال كزماريا سراغا كابرشكا ابرشي نبي منافقان بمصحف ቅዱስ ውስጥ ያለ ቃል ነገር ግን መጥቀስም ማንበብም የማይፈልጉት ቃል እኔ ትውልድነኝ በዘይት ልሻለው እንደ አባቶቼ ስምሽን
እንደ አባቶች ስምሽን አከብራለሁ። ታችሉ ያያይ ይህ ቃል መጽሐፍ ቅዱሳዊ ቃል ነው። የሉቃስ ወንጌል ምዕራፍ 1 ከቁጥር 48 ላይ ይገኛል። እግዚአብሔር ይስጥልኝ። ዝማሬ በሐቂ እዚህ ድማ ግርም ይዝብል አቤ ወንጌል ሉቃስ ምዕራፍ 1 ቁጽሪ 48 ዘላ ኃይለ ቃል ኩሎም ትውልዲ ብፅእ ትኽብሉን እዮም ናብ ዝባውንቲ ኤፍሬም ከይዳ ናብ እንዳ ዘካርያስ ንሓትና ኤልሳቤጥ ምስ ረኸበታ ሓትና ኤልሳቤጥ ድማኒ ኣዶ ጎይታይ ናባይ ንኽትመፂ እዚ ከመይ ይኮነለይ እነሆ ኩሎም ትውልዲ ብፅእ ትክብሉን እዮም ኢላ ዝተዛረበታ ሃይለ ቃል እዩ። ተመልከቱ መናፍቃን ግን ነዚ ክጠቕስዋ ኣይክእሉን እዮም። ኣብየት ብእውነት مساعتهم كزارارو وخلو قلق على متى كقبروا لهم كلو أنا نعم لحسب يبلم أي نعم لحسب زي كونكا نسغا تستوى هذاك ولدنت إجزابير بعابن ولدن منفس قدسن زتتمع كايو ولدنت عامله كمان بما يتزبرق كاب هيمانت كزلقس كالسبيخة وقناتي كلنا كمزين لاخن قون حومن كنردو من يقبانا بيتي يا ماركانات بيتي يا ماركانات منافقان مصاف قدس ውስጥ ያለ ቃል ግን ሊጠቅሱትም ሊናገሩትም ይፈሩት ቃል منافقان ይጣሉት በጣም ይጣሉት ቃል ያዕቆብ መልእክት ላይ ምዕራፍ 2 ቁጥር 14 ላይ ነው ወንድሞች ሆይ እምነት አለኝ የሚል ተናገን የሌለው ሰው ቢኖር ምን ይጠቅመዋል እምነቱ ሲያድነዋልን የምትለውን ቃል በጣም ይፈሯታል እነሱም አይሏትም ጭራሽ ኦኬ ተመልከቱ ዚድ ማኒ አብ መልእክተ ያዕቆብ ምዕራፍ 2 ቁጥር 14 ዘላ ኃይለ ቃል እዩ ኣሕዋተይ ሓደ ሰብ እምነት አለሃን እንተበለ ግን ግብር እንተዘይሃለዎ ሓደ ሰብ እምነት አለሃን እንተበለ ግን ስራሕ እንተዘይሃለዎ እዚያ ስንታይ ትጠቕሞ ይብል ተመልከቱ أو وانجيل ماتيوس انتاي لنا له وانجيل ماتيوس معرف شوعات قصر عسران سقع عسران كل تنزل الله إلى قال انتاي بل وتوم قبر عبايز قبرو دا عمبر قويتاي زبلني من قصة سماعي ورسني يبل ساتهم دماني كاول دنتنا نخلق السنة كابت حيزنا يا زلنا قنعت امنت أرثوذكساوي توهذا ايمانوت كابا كل قصنا حقوبلو وقناتي نهوتهم زفلطوا انت زغنو كابتي زلقسوا امنت نابوكم اللوسي زقبا تملكتو نبعلو نساتهم سراح امنت دا عمبري قبري ايدلين يخبلو خلو نهوتهم كمرمري قبا سلمنتاين تداي الناسني كابتم سبعا كلتنا أرلئت زغني وانجلا ولوكاز صحافو قبرها واريات انتا يزبل اتشمو غمان نوعلو قبرها واريات يزبل بأمارنا غاني يا واريات سرا يبل قبري اي صدقني انتا داي لمنا كقبرها واريات قل ستقصوه بزحنا قراتالو حاد خابو انتا يبل ابتحت الصحاي بزي كاسم ኢየሱስ ክርስቶስ ንድሕነትና ዝተዋሃበ የለን ኢሎም ጠቕሱ ካልእ ስም የለን ይብሉ ካልኡም ብዙሕ ነገራት ዝጠቕስዎ ኣሎ ግብረ ሃዋርያት ማለት ኮኒ ግብሮም ናይ ሃዋርያት እዩ ስርሖም ናይ ሃዋርያት እዩ ኣካይዶም ናይ ሃዋርያት እዩ ኣነ ብእውነት እዚኣ ቪድዮ ምስ ረኸብኳ ብጣዕሚ እዩ ደስ ኢልኒ ማለት እዩ ማለት ክወፃእ ሓሲበ ነይረ እንደ ግን أقطع مسرحه كواخا توساخ خوينهن مالتيو حدا علال كعللوكم تمالي حدا باقطامي እግዚአብሔር አምላክ በሙላት ራይ ዘይኮነስ በመውሳድ ወንዝ በጽሐካ ግዜታት አሎ ንሕናውን በብግዜና እግዚአብሔር አምላክ ዳም መንገድና ይጸብቀልና ነበር በብግዜና ክንከይድና ናብ ሐዘን ከይደ ህጃ አጋጣሚ አው كم سبي كوفيله كوف مسولكو
اتبت ابتقاي زولو السبع يفلطني نجرجن كلالي إلى أنا أكلي بحال نسقاق من تبحال مسوالكو شو من نجرني تاشمو خمار رسايا دحريو مو انتاي داري كازي فلت أنا خا بيت كريستيان تبل قال كاني أي قرفاني تنقف الله يجن ولا ينقف الله أي قرفاني أمو بيت كريستيان لا أبي تخيل إلي حتى أبي بيت كريستيان حات خيد ريا كازي فلت إليه طعمي يزقر نسيلني وبيت كريستيان سني يخيد يجن أنا نو علي اتي بيت كريستيان ناس ناي حبرتي يبلني ناي حبرت بيت كريستيان لا كما يبلو أنا نو عليك أشياء يبلني وكشي أنا دماني ترتيراب تشعو جزيه كاين كم زي كونه يفلت ايه ابز عاد زلوا بيت كريستيانات مبزحتهم تم كهنات فلطمي شعات شو من بيت كريستيانات الله جن مبزحتهم تم كهنات فلطمي كان كم زي كونه ارجاك زلوا كهن يغا هو كشي يغا هو ابي يستقبل كاي قشن دايليو دحريو حسيسي يلو أنا باستر يبلني كوميدي خايبلو ولا تباستر كابي تقبل كاي بخميدا عايبلو شعو تاريخو خنقرن نقولو كابتن منقص هايل مريم تذكرون تداخونكم نزيت ملكتو منقص هايل مريم كابي ناي يونيفرسيتي اوتيو زاسروم زنبري ابي بجز اب 8 كلتن كاب 8 كلتن سقع 8 سلستن زلو غزي بجز مالتيو 1983 اكباب زلو ابتشعو كابتم نا يونيفرسيتي زنبرو انا دماني حدا خباتهم يبلن هي كميدا غبركا شعو سبات انا يفلت شعو سبات قاليوم نبتاتك قاليوم ابشوغولي تأثيرهم نيروميم مغنياتو التاريخهم سني كساب نحنا كلتاش عامة مهرد نيتوبيا ناتو صابو تصنحناي ولا قلقلون مريم بلاتي زبل محبر زوصو نيرون إذا محبر القدسان ونكاباتهم يوصيو أبي إثيوبيا محبر القدسان تباهيل زبل زلو تمنا يونيفرسيتي مالسيوم هجي بزي نتحتاتت مو أنا جن مليقة عمل لي تس نجوبتي غير يبلني بتعمي تاريخنا وحي كحصره لكم إيه أبجوبت جن قويتا تقلي تسلي قويتا قبي إني أو كهن كويني أبزي متهجي كسام من فواس الله يبلني نسخة خاني خا كشناي وي باستر ناي بنتي خايبلو هو بس من قد زي شعو وما خميد عني قويتها تقليت اللي تبلعني وما نسخة سني عاب امنت هاي نمركان كاب امنت زلقسكا امنت زي تفلت سلز نمركا دا لنبر حواريا قدس باولوس انتاي لنالو حلو فعلي فوز نسخاتكم بيت مقدس ناي زيابير عملاقيكم بيت مقدس ناي عملاقيكم سلزبلنا نحنا كل جزء እግዚአብሔር አምላክ ምሳናዩ እግዚአብሔር አምላክ ምሳኻን كله ይኻን ስኻን ዘይፈለጥካ ዮምበር እግዚአብሔር አይኮነን ንዓኻ ከም ሓድሽ ተገሊጽልካ ኢለዮ ብድዕሪኡ ብዙዕላል ንዕልል ብዙዕ ንዛረብ ክሳብ ኦርቶዶክስ ተዋህዶ ሃይማኖትን ካልእ ሃይማኖታት ዘተበላሉስኒ ካብ 54 يبلني كابشعنا 54 زي كونسني نبعل خان سخات قراواي كاكونكا تولادي تقراي كاكونكا أبونا سلامة كساتي برهان ستفلتي خا نصوم ب300 سنة متمرد أب تقراي كم زنورو أرثوذكس هذا هيمانت كاني نصوم مرحوا خمس نبرة أبتشعو جزية تفلتيها كم يجر كاتب لنا نتبلكوا أبتشعو جزية دايل نمثلكم أرثوذكس هذا هيمانة مسنا جوس إمنت ناجوش إمنت
كستاي قرأ دبالي قايا تخيل نيرا بدحريو انتاين مسا نكاتا كما يقر كاخوم تبل سقع هيجو خومي عزلاب لني انتاي مالت كايولو أرثوذكس هذا هيمانوت أريد كمان اندام ببت يتخيل حوي ويتابعلو مداني عالم كريستوس وانجيل ماتيوس معراف حمش تقصر 10 شعاته أنا أريد النبياتن كفصوم مدامر كسعرهم أيكونكم مسيح يبلنا له نسخان تواي سلزغون كأخا نتي أريد تسعيري تبلنا سن تواي سلزغون كأخا ويبغميخا أبي رغب كايا يبلو تملكتو أبتشعو جزيه انتا يبلني جوش تابوت تقومي أرثوذكس هذا هيمانوت كا تابوت تتقميا تابوت جين تسعيري يبلني كما تبن صحف امصا الله يبلو تطوي شعو بزع تقستاتنا تزاريبنا تطويو نابي مص نابتا حواريا قدس باولوس زبلو نسخاتكم بيت مقدس املاخكم سونتكم سبيت مقدس املاخكم زبلت نابعي ملس ازي دا قديم دخم يبلكوان نجزابير املاخ نحنا انت زي فلتنا يو نسجين كم بيت مقدس جيرون هيوتنا ابو خوينو اوشتنا خوينو يسرع كم غانو ازي زي مردانا كاب امنتنا كاب امنتكم تخرجوا زلهم بمبال زي تقص كل كاد يكونن بمبالكم دي قرنا نبل تملكتوا وجناتي ازم بروتستانتي ويكا منافقاني إلنا أن نصوعهم زلزلوا يوك آلات الناقورو لب قرهتات الناس سلبو يغدو خمت عبرمي ملغتي زبال هواري قدس باولوس لب قرهتات لب زي فلطو الناس سلبو زغدو نبعالاتهم عشيهم نسدرعهم إنا فردو تملكتو نتم زولدوهم نسمات سلاميهم زلو إلهم نعاتهم كحيدهم نجزابير أملاخهم كحيدهم من قدهم زسحاتو إيوم كل جزية نزيعتهم دماني أنا نسغمن عبي سرح خنحزال لنا سلم داي كان ردهم ون جزابير أملاخ سلد دلينا زي كنقبر انتدع أخوين ناقين نحنا أب امنتنا انكاري أب امنتنا فلتت أب امنتنا زلنا طبقنت انتاي مسل دماني نوعلو ملكت حتى يمسي question mark مغنياتو حدا كريستيان أنا كريستيان كبل كله نسو أب امنتو تنكر كخونا له اندقانا دماني تحتي تغا زملس كخونا له كميز لنا هواريا قدس بيتروس نتوم زحاتكم ملسن من تغتكلو مسمها من تغتكلو كل جزية دلوات كوني يبلنا أنا نسخ من ما كل جزية دلوات كنكون يقبعنا تملكتو أبتوزح قطعنا مستسبعي مالتيو أنا كون عليه أرثوذكس تو هذا هيمان الزنور كي يبلني سمع حوي ليو السخاء أرثوذكس تو هذا هيمان تاي نبركاني ليو سلمنتاي أب أرثوذكس كيف لتكايا سلز زنبلكا نسخاء أرثوذكس تو هذا هيمان تي أي تبل إليه مخنياتو كم زي لهم بزحات بأفهم أمنتي بقبرهم جن كحتى سلز الله مالتي تملكتو وقراتي إزيوم تقالو إزيوم دماني صقرت باقي تخدينهم كم تواري قدس باولوس بلنا صقرت باقي تخدينهم نعانا مسيلهم لبنا زسلبو وقنات يمو كان استوعب لهم يقبع نايب حق بونت زلزلوا لي وقالات الناقورو اتمنفسناتهم حدا كلمي كباب شوعة عمت يقبر هجي ويشدش توي شوعة عمت يقبر مرعى ناي حفتنا إلنا خينا سني نساوم بنتيا تزمرعوم بنتي دحربو حدا سباخي سمعيو عبديالو باستر وعلى شمون تقسكوون نوري ايكونن
ብዙሕ ግዜ ለሚነየ ምስኡ ክዘራርብ ግን ኣብኒ ፓስተር በየነ እዮም ዝብሎ ከምዞ ኸማይ ብርሕ ኢሉ እዩ ሕጂ ብሓቂ ለሚነየ ኣብኒ ኣብታ ሸዓ ግዜ ሓላፍነት ናቶም እዩ ነይሩ እቲ ጉዳይ ናቶም እዩ ነይሩ ሓፍትና ትምርዖላ ማለት ወዲ ቤተ ክርስቲያንና እዩ ነይሩ ሓደ ሓዋናታ ማለት እዩ እሱ ዓዲምና ኢና ኸና ኣብቲ ሽዑ ግዜ እንታይ ኢሉ ክሰብኽ ሰሚዐ እዮ ጎይታ ሓዲግ ሰማይ ሓዲግ ምድሪ እዩ ዘሎ ኢሉ ይሰብኽ ነይሩ ሓዲግ ሰማይ ሓዲግ ምድሪ ተመልከቱ ናብ ናይ ፕሮቴስታንት እንታይ ኣሎ መጽሓፍ ቅዱስ ከም ድላይካ ገርካ ክትርጉሞ ሓላፍነት ኣለካ እዮም ዝብሉ ሓዲግ ሰማይ ሓዲግ ምድሪ እዚኣቶም ድማኒ መድኃኔ ዓለም ክርስቶስ ስለ ስሙ ዝኸበረን ተመስገነን ይኹን ሓዲግ ሰማይ ሓዲግ ምድሪ ኣይኮነን መጽሓፍ ቅዱስ ከማ ይነግረናን እዩ ወንጌል ማርቆስ ምዕራፍ 16 ቁፅሪ 19 ንራእዮ ንሱ ድማኒ ካብኣታቶም ተፈልዩ ናብ ሰማይ ዓረገ ኣብ የማን ኣምላኽካ ተቐመጠ ይብለና እምበር ሓዲግ ሰማይ ሓዲግ ምድሪ ኣይብለናን እዩ ከምኡ ወንጌል ሉቃስ ምዕራፍ 24 ቁፅሪ 51 52 ዘሎ ንራእዮ ምስ ባረኾም ድማ ካብኣታቶም ተፈልየሞ ናብ ሰማይ ዓረገ ኣብ የማን ኣምላኽ ኣብ የማን ኣቦ ድማኒ ኣብ የማን ኣምላኽካ ተቐመጠ ይብለና ሓዲግ ሰማይ ሓዲግ ምድሪ ኣይብለናን እዩ ንሳቶም ሓዲግ ሰማይ ሓዲግ ምድሪ ጎይታ እንተደኣ ሃልዎም እዚኦም እቶም ናይ ሳጥናኤል ኣነ ጎይታ እየ ክብል ከሎ ንሳቶም ድማ ላንጋ ላንጋ ኣይ ናብ ሳጥናኤል ኣይ ናብቶም ዝፀንዑ ቅዱስ ሚካኤልን ቅዱስ ገብርኤልን ላንጋ ላንጋ ዝተረፉ ዝተጣራጠሩ ናይ ህዋ መናፍስቲ ተባሂሎም ዝፅውዑ ነዚኣቶም እናፀውዑ ዝኸዱ እዮም መናፍቃን ማለት ንፍቂ ወይ ከዓ ንፍቂ ክብል ከሎ ብግእዝ ፍርቂ ማለት እዩ ፍርቂ እምነት ማለት እዩ ተጣራ ወይ ከዓ ተጣራጠርቲ በዚ መንገዲ እዚ ኣነን ንስኹም ድማኒ ኩሉ ግዜ እንተኻልና ክነረድኦም እንተዘይከኣልና ድማኒ እዚኦም ከምዚኦም ዝኣመሰሉ ከየስሕትና ክንጥንቀቕ ግባአና ናይ ብሓቂ ብእውነት ብዙሓት ከም በዓል ተክሊ ማርያም ዝኣመሰሉ ተክሊ ማርያም ሕጂ ጳውሎስ ኢሉ ነብሲ ሽማ ኣውፂኡላ ዘሎ ቀይርላ ዘሎ ከምኡውን ከም በዓል ሞጎስ ዝበሃል ኣነ ዲያቆን እየ ነይረ ዶ ሓደ ነይረ ዶ ገለገለ ዝብል ኣብ ኣዲስ ኣበባ ኮይኑ ኣብ መዓልቲ ብዙሕ ግዜ ኣብ ሚድያታት ዝወፅእ ከምዚኣቶም ዝኣመሰሉ ልብና ከይሰልቡ ከነስተውዕል ይግባአና ህይወትና ድማኒ ከም ፍቃድ እግዚኣብሔር ናብ ቤተ ክርስቲያን እናተመላለስና በቲ እግዚኣብሔር ኣምላኽ ዝሃበና ፀጋ ኣብ ትሕቲ እግዚኣብሔር ንህይወትና ክንሃንፅ ይግባአና እሞ ቅዱስ እግዚኣብሔር ኣምላኽና ንዓቶም ነቶም ዝሰሓቱ ብምሕረቱን ብረድኤቱን ናብታ ቅድስቲ ሃይማኖት ክመሶም ናቲ ቅዱስ ፍቃድ ይኹን ንዓና ድማኒ ኣብታ ቅንዕትን ንፅህትን እምነትና ከጽናዓና ቅዱስ እግዚአብሔር አምላኽና ቅዱስ ፍቃድ ይኹነልና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ብዙሓት ክንጥቀመሉ ንኽእል ኢና እሞ ክጥቀምሉ ይኽእሉ እዮም እሞ ኩልና ሸር ንግበሮ ሸር ኣይንግደፍ ዳግማይ ብሰላም የራኽበና ሰላም ቅነ